እቲ ኤርትራ ናሽናሊዝም እዩ ጸላኢ ህዝቢ ትግራይ። ጸላኢ መንነቱ እውን ስለ ዝኾነ፣ ጸላኢ መንነቱ ገይሩ ስለ ዝተሃንጸ። ኤርትራውያን ዝበሃል ናሽናሊዝም ሲ ክጠፍእ ኣለዎ። እዚ ምስ ሰማዕኮስ ደመይ ጠጠው ኢልኒ። ትፈልጡ ዲኹም? ብጣዕሚ ገሪሙኒ። ሕጂ ዋላ ክትኣምኖ ደይደሊ ምሽ ኣሎ፣ ኩሉ ሰብ ፍቕሪ ይደሊ ገለ ኢልካ ትደዓዓስ። Then open mic ሓደ ሰብ ኤርትራዊ ናሽናሊዝም ክጠፍእ ኣለዎ። ኣነ ንስኻንስ ክንጠፍእ ኣለና ኣብለካ ኣሎ። ተኸታታሊ ናይ ቻነልስ መብዛሕትኻ ኤርትራዊ ኢኻ። ኣነ ንስኻንስ ክንጠፍእ ኣለና። ዋ። ኣብ ናይ ኤርትራ ዘለና ርድኢት፣ ህግደፍ ወይ መንግስቲ ኤርትራ ጥራሕ እዩ ጸላኢ ጌርካ ምሕሳብ ጌጋ እዩ። ኣዋ፣ ግጉይ እዩ። ብኣውርኡ እቲ ናሽናሊዝም፣ ኤርትራ ናሽናሊዝም ኢማቹር ድዩ? ገና ማቹሪቲ ግዜኡ ኣይበቕዐን። እቲ ኤርትራ ናሽናሊዝም እዩ ጸላኢ ህዝቢ ትግራይ። ጸላኢ መንነቱ እውን ስለ ዝኾነ፣ ጸላኢ መንነቱ ገይሩ ስለ ዝተሃንጸ፣ ህግደፍ ውሉዱን ኣቦን ናይ ኤርትራ ሃገራውነት እዩ። ውሉዱ እውን እዩ፣ ኣቦ እውን እዩ፣ መቐጸልቱ እዩ። ስለዚ ንሱ ኢና ክንርኢ ዘለና። ኤርትራዊ ሃገራውነት እዩ እቲ ዓብዪ ሕማም። ስለዚ ምስ ኤርትራውያን ጸላእቲ ኢና ኣይኮንና ንብል ዘለና። እቲ ተሃኒጾምሉ መጺኦም ዘለዉ ኤርትራዊ ሃገራ ናሽናሊዝም፣ ኤርትራ ናሽናሊዝም እንብሎ ነገር ንሱ ግን ባዕሉ ኣብ ግጉይ ህንጸት ዝተሃነጸ ስለ ዝኾነ ክንፍትሾ ክንክእል ኣለና። ምስ ኤርትራውያን ክንጠዓዓምን ክንተሓዝን እንድሕር ኮይንና፣ እዚ ሃገራውነት እዚ ብዝኾነ ይኹን መለክዒ ካባና ብዝብገስ ይኹን ካብ ባዕሎም ኣብ ባዕሎም ብምፍጣር ክስበር ክኽእል ኣለዎ። ካብኡ ቀይሕ ባሕሪ፣ ትግራይ ንቀይሕ ባሕሪ ሲ 60 70 ኪሎ ሜትር ዲፈረንስ እዩ ዘለዋ። ንሕናስ ኣብ ቀይሕ ባሕሪ ሰይ ክህልወና ኣለዎ ኣብ ዞባዊ ፖለቲክስ። ስለዚ ላብቲ ዝነበርናዮ ኢምፓየር፣ ላብቲ ዝነበርናዮ ኔሽንሁድ ክንምለሰሉ ንኽእል መንገድስ እንታይ ትሓስብ? ከም ሓደ ናይ ፌደራል ኤክስፐርት፣ ካብ ቢዮንድ ዛት ትሓስቦ ነገር ኣሎ ዶ ዶክተር ኣሰፋ? ኣብዚ ከመ ጽንዓት ክነካይድ ንኽእል ዶ? ብፍላይ ተጋሩ ኣሕዋትና ኣብቲ ኣብቲ ተበጣጢስና ኢና ዘለና። ንምንታይ ኢና ናብ ሓደ ንመጸሉ ድፍረት ዘይንብል? እዚ ኢኒሼቲቭ እዚ ንምንታይ እዩ ዘይብገስ? እዚ ሱቕ ኢልካ ተጠባቓይነት ናይ ኤርትራ ሶቨረንቲ ባ ከይንጥሕስ፣ ልዕሊ ሻዕብያስ ኣንሕና ጠበቓ ንኸውን ንኤርትራ። I don't care about Eritrea. ኣነ I care about the Tigrayans there and the land of ተጋሩ። ኣብኡ ኣድሂብና ሰሪሕናስ ለውጢ ክነምጽእ ጠንካራ ዓባይ ትግራይ ንክንምስርት ከም ኦፕሽን፣ ከም ሓደ ኤክስፐርት፣ ከም ሓደ በዓል ሞያ ኣብዚ ክትብለና ትኽእል ነገር ተሃልዩ ደስ ይብለኒ። የቐንየለይ። እዚ ሪጅን እዚ ኣብ ክራይሲስ ኣሎ። ኣብ ገገሊኡ ዴሞግራፊክ ክራይሲስ ሲሪየስ ኣሎ። ገገሊአን ዓድታት ኣለወን ዝበሃል ፖፑሌሽን የብለን። 4 ሚልዮን ኣለዋ ትበሃል ኤርትራ፣ 4 ሚልዮን ከም ዘይብላ ብጣዕሚ ርግጸኛ። እቲ ዝሓሸ ዓቕሚ ኣለዎ ዝበሃል ሻዕብያ እዩ። ዋላ ሻዕብያ እውን ከቢድ ናይ ሰብ ሓይሊ ሕፅረት እዩ ዘሎ። ተመራርሕኡ እውን እዚ ዝበሃል ምትኽኻእ እንተይገበረ፣ ካብቶም ኣለዉ ዝበሃሉ መራሕቲ፣ ብፍላይ እቶም ብስትራተጂ ደረጃ ኣለዉ ካብ ዝበሃሉ መራሕቲ፣ እቲ ዝነኣሰ ዝበሃል 71 ዓመት ዘለዎ ሰብ እዩ። ዘ ሬስት ካብኡ ንላዕሊ እዮም። መብዛሕትኦም ብዕድመ ዝዓበዩ እዮም። ዝተተኻኽኡ ሰባት ኣይኮኑን። ኢቭን ስቲል 80 ካብኡ ንላዕሊ 86 87 ኮይኖም ዝመርሑ ዘለዉ እዮም። ኣብዛ ሰዓት እዚኣ፣ ኣብዛ ሎማዓንቲ እዚኣ ኮይና ትንዛረብ፣ ተነኣሰ ካብ 12 ክሳብ 15 ዝኾኑ ላዕለዎት ኣመራርሓ ኣብ ወፃኢ ሕክምና እዮም ዘለዉ። ስለዚ ካብ ሕዚ ንደሓር እዞም ሰባት እዚኣቶም ብዙሕ ናይ ምፅናሕ ዕድል ዘለዎም ኮይኖም ኣይረኣዩን። ካልኣይ፣ ብፍላይ ከዓ መንእሰይ ኤርትራ ካብ ቦጠልን ንታሕቲ ዝኾነ ኤርትራዊ ነቲ ስርዓት ደጊፉ ደው ዝብል የለን። ካብ ቦጠልን ኣመራርሓ ጀሚሩ ንታሕቲ ዘሎ እቲ ንኤርትራ ዓቕሚ ኮይኑ ክቕፅል ይኽእል ዝበሃል የለን። ብዛዕባ ኣብዚ ናይ ኤርትራ ጉዳይ፣ ኣብ ኤርትራ ዘለዉ መራሕቲ ኣሪጎም እዮም፣ ሸንጊሎም እዮም፣ ኸይዶም እዮም፣ ክመቱ እዮም ልብል ርድኢት፣ ቅልል ዝበለ ርድኢት እዩ ልህበና ጸኒሑና። ኣብ ዝሓለፈ ግዜ ኢላ ከምዚ ዓይነት ካብ መራሕትና ኤርትራ እንታይ ከይተምጽእ፣ ነቑኒቑ እዩ፣ ኣሪጉ እዩ፣ ከምዚ እዩ፣ ህዝባ ከምዚ ኮይኑ እዩ ልብል ፕሮፓጋንዳ ላትነፍሐ ጸኒሑ፣ ህዝቢ ዳርጋ ኣብ ምርስሳዕ ነይሩ። ሕዚ ብዳግማይ ጸላእትና ኣዐሪና ክንሪኦ ለይኮነስ ብሸለልትነት ሕዝም ትዕቢት እኒሀና ብለ ኢለ ኣምን ተጋሩ። በቃ እንታይ ከያምፅእ፣ ህንዲ ጣፍያ ለዓብየካስ ህንዲ ጣፍያ ድቐቐካ ልበሃል ኣይተምሃርናሉይ። 27 ዓመት ኣብ ልምዓት ጸኒሕኩም፣ ኣብ 2 ዓመት እንደገና ል100 ዓመት ንድሕሪት መሊስናኩም ልብል ቃል ምዝካር የድሊ እዩ። እንታይ ማለት እዩ? ዋ። ከመይ ኢልኩም ከ ላይክ ትገብሩ ኣለኹም? ከመይ ኢልኩም ከ ኮመንት ዝተዋሒጥልኩም ከምዚ እናሰማዕኩም? ኣነ ንስኻ ንጠፍእ ኣለና። ኣይሁዳውያን እኮ ንኸይጠፍኡ ኢሎም እዮም ኣብ ዝኾነ ዓለም ኮይኖም ንሃገሮም ገንዘብ ዝሰዱ ኣለዉ። እስራኤል ንኽትቃለስ እሞ ንኽትጸንሕ። ብዝኾነ ይኹን ወትሩ ሃገረይ ምስ በሉ እዮም ንሶም። ኣብዚ ኸዓ ኤርትራውያን ክትጠፍኡ ኣለኩም። እቲ ናሽናሊዝም፣ ናሽናል ሃገራውነት፣ ሃገረይስ ኣይትበሉ። ሳምታይምስ ሲ ሓደ ሓደ ግዜ ስ የተሓሳስበካ ምሽ ኣብዚ ሜድያ ትዕዘብ፣ ዝኾነ ሰብ ናቱ ርእይቶ ይህብ። ኣብ መንግስቲ ዘለካ ርእይቶ ርእይቶኻ እዩ፣ ፐርሰናል እዩ። እዚ ፖለቲካዊ ርድኢት ፐርሰናል እዩ። እስኻ ንርእይቶኻ ኣነ እዝን እዝን ይመስለኒ፣ ነዚ ምኽንያተ፣ በዚ ርድኢተይ ከዓ ነዚ ድግፍ ይጸልእ መሰልካ እዩ። እቲ ድጽላእ እንታይ እዩ? ኤርትራዊ ክህሉ የብሉን ክትብል ከለኻ፣ ኣነ ንስኻንስ፣ ኣነስ ክነብር ሲ፣ ክትምነለይ ከለኻ፣ እቲ ናሽናሊዝም ኣነ ኣብ ሃገረይ ከይሕጎስ፣ ብሃገረይ ድብል ኣለኹ፣ ብሃገረይ ንኸይሕጎስ ሲ፣ ክጠፍእ ኣለዎ እቲ ናተይ ሓጎስ ኣብ ሃገረይ ዘለኒ። ብጣዕሚ ደሕዝን፣ ብጣዕሚ ሼም ዝኾነ ቪድዮ እዩ። ሕጂ እዮም ከዓ ዘርጊሖሞ ኣብዚ ቀረባ እዋን። መብዛሕትኡ ግዜ ኣብ ናይ ፖለቲካል ኦፒኒየን ምሃብ ኣይፈቱን እዩ፣ ግን ቤን ክጠፍእ ኣለካ ድብለካ ተኮይኑ ሓደ ሰብ ግድን እዩ ክስምዓካ፣ ግድን ኢኻ፣ ዋ፣ እንታ ሰብ እዚ ብልቡ ድዩ? ምስ ምንታይ ይቆጸር እዚ? ኣይኖ መብዛሕትኡ ሰብ ክንገርመኩም ምዚ ኣይዲዮሎጂ ኣይሰማማዕን እዩ፣ ግን እዚኦም እዮም ተሓለፍቲ፣ እዚኦም እዮም ቶም ሊደርስ። እዚ ገለገለ ሰባት ሲ ዝኾነ ናይ ዝሓለፈ ብዛዕባ ኤርትራ ዝምርከስ ቪድዮ ከምጽእ ከለኹስ እንታይ ዶ ከምዚ ዶ ትብሉ? ኣነ ናይ ኤርትራ ድየ ምጻእ ዶ ኣመን ከምጽእ? ኣነ እምበር ምጽእ። ኣነን ከምዚ ከማይ ንእምበር ምጽኡ። ኣብዚ ኤርትራዊ ሃገራውነት ክጠፍእ ኣለዎ ከይድብለካ ኣሎ። ትሰምዖ ኣለኻ ዶ? ተኸታተል። ኣብ ናይ ኤርትራ ዘለና ርድኢት፣ ህግደፍ ወይ መንግስቲ ኤርትራ ጥራሕ እዩ ጸላኢ ጌርካ ምሕሳብ ጌጋ እዩ። ኣዋ፣ ግጉይ እዩ። ብኣውርኡ እቲ ናሽናሊዝም፣ ኤርትራ ናሽናሊዝም ኢማቹርድ እዩ፣ ገና ማቹሪቲ ግዜኡ ኣይበቕዐን። እቲ ኤርትራ ናሽናሊዝም እዩ ጸላኢ ህዝቢ ትግራይ፣ ጸላኢ መንነቱ እውን ስለ ዝኾነ። ጸላኢ መንነቱ ገይሩ ስለ ዝተሃንጸ፣ ህግደፍ ውሉዱን ኣቦን ናይ ኤርትራ ሃገራውነት እዩ። ውሉዱ እውን እዩ፣ ኣቦ እውን እዩ፣ መቐጸልቱ እዩ። ስለዚ ንሱ ኢና ክንርኢ ዘለና። ኤርትራዊ ሃገራውነት እዩ እቲ ዓብዪ ሕማም። ስለዚ ምስ ኤርትራውያን ጸላእቲ ኢና ኣይኮንና ንብል ዘለና። እቲ ተሃኒጾምሉ ዝመጽኦም ዘለዉ ኤርትራዊ ሃገራ ናሽናሊዝም፣ ኤርትራ ናሽናሊዝም እንብሎ ነገር ንሱ ግን ባዕሉ ኣብ ጉጉይ ህንጸት ዝተሃነጸ ስለ ዝኾነ ክንፍትሾ ክንክእል ኣለና። ምስ ኤርትራውያን ክንጠዓዓምን ክንተሓዝን እንድሕር ኮይንና፣ እዚ ሃገራውነት እዚ ብዝኾነ ይኹን መለክዒ ካባና ብዝብገስ። እቲ ነዚ ቪድዮ ምስ ረኣኻ፣ ዝስምዓካ ሕርቃን ኣሎ እንዶ? ኣብ ውሽጥኻ እንዲ ዝስምዓካ? ምኽንያቱ ሓደ ሰብ፣ ንስኻ ክትጠፍእ ኣለካ ክብለካ ከሎ፣ ግን ከዓ ኣብ ብዙሓት ሰባት እዮም ከምዚ ክብሉ ዝስምዑ፣ ብፍላይ ኣብዚ ቲክቶክ ትርእይዎም። ኤርትራውስ ክጠፍእ ኣለዎ፣ ኣነስ ክጠፍእ ኣለኒ፣ ኣነ ንስኻን ክንጠፍእ ኣለና። ዋ። እቲ ብሓፈሻ ካብዚ ቪድዮ ዝርድኣካ እንታይ እዩ? ብዙሓት ከምዚ ዓይነት ሓሳብን ርድኢትን ከም ዘለዎም። እሞ ኸዓ እዚ ዓይነት ኣተሓሳስባ ኣይዲዮሎጂ ሒዙ ንኣብነት እዚ ብዝኾነ ይኹን ምኽንያት ሓላፊ እንተ ደኣ ኮይኑ፣ like ከም ፕራይም ሚኒስተር ከም ዝኾነ ሓላፍነት ተመፅዩ፣ we are done። በርከ እዚ ዓይነት ኣብሶሉትሊ ሕማቕ ዝኾነ ኣይዲዮሎጂ ክንጠፍእ ጥራይ እዩ ከምፃና። እቲ ካልእ ፅቡቅ ነገር ከዓ እንታይ ኣሎ? ግን ምስ ተፀራሪ ከዓ እንታይ ኣሎ? ክንደይ ከ ኣለዉ ነዚ ዓይነት ክሰምዑ ከለዉ፣ ተጋሩ ከዓ ነዚ ክሰምዑ ከለዉስ እንታይ ድብል ደሎ ብሉ? እንታይ ድብል ደሎ እዚ? ማስ ንፅልኢ ዝቕንቅን ሰብሲ እንታይ ኢኻ ትብል ዘለኻ ድብሉ ከዓ ብዙሓት ኣለዉ። ግን ይፀረረካ ከምዚ እናሰማዕካስ፣ ዋ፣ እንታይ ከመይ ደኣ እዩ? እንታይ ደኣ ኣነስ ኤርትራዊ ኣይኮንኩን ንኽብል ዝደጋግፉ ድዩ? እንታይ እዮም ኮይኖም እዚኦም ሰባት ትብል? እዞም በዚ ምኽንያት እየ፣ ከምዚ ካናዳውያን ትሪኦም ኣብዚ ዓዲ ብሃገሮም ኩሩዓት፣ ፕራይም ሚኒስተር መን እዩ ኣብ ሰዓት እዚ ብዘይገድስ፣ መን ይመርሕ ኣሎ ብዘይገድስ፣ ኣብ ምንታይ እቲ ሃገር የብፅሕ ኣሎ ብዘይገድስ፣ I am proud Canadian ይብሉኻ። ፒሪየድ። መራሒ መን ኣሎ፣ ኣብ ሰዓት እዚ እንታይ ዓይነት ኣካይዳ፣ ሊበራል ድዩ ኮንሰርቫቲቭ ብዘይገድስ፣ ኣነ ካናዳዊ እየ፣ ሕጉስ እየ፣ ኩሩዕ እየ ብሃገረይ። ንስኻ ኤርትራዊ ኢኻ፣ ኩሩዕ ኢኻ ብሃገርካ። መን ኣሎ መራሒ ብሰዓት ብዘይገድስ። ምክንያቱ መሪሕነት ይቕየር ይልወጥ እዩ፣ ለውጢ ይመጽእ እዩ። ግን ናሽናሊዝም ከይትጥፍእ፣ ፔሪየድ። እዚኣ እናበልኩ ወደሓንኩም ክብለኩም እየ። ሃገራውነትኩም ከይትርስዑ። እቲ ካልእ ናይ ፖለቲካ ርድኢትኩም ከም ድላይኩም። ከምዚ እንዳሰማዕኩም ግን ኔቨር ኤቨር። ኣነ ካናዳዊ 1000 ግዜ ዋላ ካናዳዊ ይኹን ኤርትራዊ እየ ግን መበቆለይ። That's it። ሕጂ ኣብቲ ፍረ ሰዋስው ክኣቱ ደልን እየ። ከምዚ መንነት ዶ ገለ ዶ ኤርትራዊ እየ፣ ፔሪየድ። ኣብኣ ትውድእ፣ ባስታ። እዚ ወደሓንኩም። ሾክነት።